ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ኣነ ሓውኹም ሰላሓዲን እየ። ጸጋን ምሕረትን እግዚኣብሔር ዝበዝሐልኩም። ክብሪ ንእግዚኣብሔር ኣምላኽ ይኹን። እዚ ካብ CRG ኢንተርናሽናል ቸርች ዝፍኖ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ እግዚኣብሔር ቃል ሒዝና መጺና ኣለና። በዚ ቃል ድማ ከም ትሳገሩ ርግጸኛ እየ። ክብሪ ንኣምላኽ ይኹን። ሎሚ እንካፈሎ ቃል ብሓጎስ ንኹነታትና ንቐይሮ ዝብል እዩ። ብሓጎስ ንኹነታትና ንቐይሮ። ርኢኹም፣ ኣብ ህይወት ነገራት ከጋጥሙና ክእሉ እዮም፣ ቻሌንጅ ክመጹ ክእሉ እዮም፣ ንፋሳት ክመጹ ክእሉ እዮም። ብዝተፈላለየ ደይሓሰብናዮ መንገዲ ክንሓልፍ ንኽእል ኢና። እቲ ሕቶ ግን ብኡ ምሕላፍካ ኣይኮነን። እቲ ሕቶ ነቲ ኣቲኻዮ ዘለኻ ሲትዌሽን ብኸመይ ዓይነት መንገዲ ትስዕሮ፣ ብኸመይ ዓይነት መንገዲ ትቕይሮ፣ ብኸመይ ዓይነት መንገዲ ናብቲ እስኻ ዝደለኻዮ፣ ናብቲ ልብኻ ዝበሃጎ ተምጽኦ ነቲ ነገር ኣሎ። እንተ ደኣ ጥበበኛ ሰብ ኮይንካ፣ እንተ ደኣ ጥበበኛ ሰብ ኮይነ፣ ኣብ መጽሓፍ ቅዱስ ዘለዉ መንገድታት ተጠቂምና ንዝኣተናዮ ዓይነት ኩነታት ናብ ሰናይ ነገር ከም ዝኣቱ ክንገብሮ ንኽእል ኢና። ኢየሱስ ንዘለኣለም ጎይታ እዩ። ኣብ ዝኣተና ዓይነት ጉዳያት ንእቶ፣ ነገር ግን ብሰናይ ነገር ከም ንወጽእ ክንገብር ንኽእል ኢና። ካብቲ ሓደ ነቲ ዘይደሓን ኩነታትና ናብ ደሓን ንቕይሮ፣ ነቲ ዘይጽቡቕ ብጽቡቕ ንስዕሮ። መኣስ እንተ ደኣ ኢልኩሙኒ፣ ነቲ ዘይጽቡቕ ግዜ ኣብ ህይወትና፣ ባህ ዘየብሉ መዓልታት፣ ናይ ጸላኢ ሓሳብ ዝተገለጸሉ፣ ናይ ጸላኢ ምኽርታት ዝተገለጸሉ ኩነታት ከጋጥመና ከሎ፣ መሬት ምድረ በዳ ክኸውን ከሎ፣ መሬት ክደርቀና ከሎ፣ ካብ ትጽቢትና ወጻኢ ነገራት ክኸደና ከሎ፣ ሽዑኡ እቲ ዝዓበየ መንገዲ ናይ ለውጢ ክንጥቀሞ ዘለና ብሓጎስ ነቲ ዘይደሓን ናብ ደሓን ምምጻእ እዩ። ሓጎስና፣ ዕልልታና መንፈሳዊ ትንቢት ኣለዎ። መንፈሳዊ ዝኾነ መልእኽቲ ኣለዎ። ነቲ ዘይደሓን ክትንበየሉ ትደሊ እንተኾንካ ናብ ደሓን ክመጽእ ዕልልታኻ ኣስምዓዮ፣ ሓጎስካ ኣስምዓዮ። ምኽንያቱ ዕልልታኻን ሓጎስካን ነቲ ዘይጽቡቕ ጸላኢ ዘምጽኦ ጉዳይ ብጽቡቕ ሓሳብ ኣምላኽ ጌርካ ክትስዕሮ ትኽእል ኢኻ። መጽሓፍ ቅዱስ ትንቢት ኢሳያስ ከምዚ ይብል፣ 35 ካብ 1፣ በረኻን ምድረ ኣጻምእን ክሕጎሱ ኢሉ። ማይ ጂሰስ፣ ርኢኹም፣ በረኻን ምድረ ኣጻምእን ክሕጎሱ ኢሉ። ምድረ በዳ ኸኣ እልል ክብል ኢሉ። ማይ ጂሰስ፣ በረኻን ምድረ ኣጻምእን ክሕጎሱ፣ እንደገና ኸኣ ቀጺሉ ምድረ በዳ ኸኣስ እልል ክብል ኢሉ። እስከ ህይወትና ጌርና እስከ ንውሰዶ። ህይወትና ምድረ በዳ ክትሓልፍ ኮላ፣ ብበረኻ ምድረ ኣጻምእ ክትከይድ ኮላ፣ ሽዑ ክትሕጎሱ ኢኹም ኢሉ፣ እልል ክትብሉ ኢኹም ኢሉ። ንምንታይ? ምኽንያቱ ምድረ በዳ እንተ ደኣ ኣሊሉ ዝመጽእ ነገር ኣሎ። ኣስተውዕሉ። ምድረ በዳ እልል ክብል፣ ከም ጽገሬዳ ድማ ክዕምብብ እዩ። ዋው! ርኢኹም? ንምድረ በዳ ከም ዝዕምብብ ዝገብሮ እልልታ እዩ። ንበረኻን ምድረ ኣጻምእን ናብ ገነት ዝቕይሮ፣ ናብ ምዕምባብ ዘምጽኦ፣ ናብ ዝፍስስ ማይ ዘእትዎ ሓጎስ እዩ። ኣሕዋት፣ ኣብ ዝኣተኹም ዓይነት ጉዳያት እተዉ። ዘጋጠመ ዓይነት ነገር የጋጥመና ከይንሓዝን። እንተ ደኣ ሓዚንና፣ መሊሶም ነገራት ንሓዘን ክኸዱ ኢና ኣፍ ደገ ንኸፍተሎም ዘለና። እንተ ደኣ መንፈሳውያን ሰባት ኮይንና ግን፣ ነገራት ናብቲ ንሕና እንደልዮም ኣቕጣጫ ንኽኸዱ፣ ኣብቲ ንሕና ዘይንደልዮ ስፍራ ክንሪኦም ከለና፣ ናብቲ ንሕና እንደልዮም ዘብጽሖም እልልታና ሓጎስና እዩ። እንሕጎስን እንዕልልን ንምንታይ ተተባሃለ፣ ኣብቲ ዘይደሓን ደሓን ስለ ንርኢ እዩ። ኣብቲ ዘይጽቡቕ ጽቡቕ ስለ ንርኢ ንዕልል። ዕልልታና ድማ ነቲ ንሪኦ ኣብቲ ኩነታትና ስፍራ ከም ዝሕዝ ይገብሮ። ብምጭናቕካ ዝልወጥ ጉዳይ የለን። እህ እህ ብምባለይ ዝልውጦ ነገር የለን። ብምብካይ ክተምጽዮ ለውጢ የለን። ኖ፣ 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 ኖ። ናይ እምነት ዕልልታ ምዕላል ክትላመድ ኣለኪ። ናይ እምነት ሓጎስ ምሕጓስ ክትላመድ ኣለኪ። ንትርእዮ ኣይትእመንዮ፣ ንትኣምንዮ ግን ረኣዮ እሞ ተሓጎሲ። ኣይገርመኩምን? እንተ ደኣ ርኢኻ እኮ ትሕጎስ ኢኻ። እንተ ደኣ ርኢኺ እኮ ትሕጎሲ ኢኺ። ዘይትሕጎሲ ዘለኺ እኮ ጌጋ ስለ ትርኢ ዘለኺ እዩ። ኖ፣ ዘሎ ኩነታት ኣይትርኣዮ፣ ከየብክየኪ። ክመጽእ ዘለዎ ነገር ግን ረኣዮ፣ መታን ከስሕቐኪ። ኢየሱስ ጎይታ እዩ። ከምዚ ኢሉ ቀጺሉ፣ ኣጸቢቑ ክዕምብብ። ከመይ ገይሩ እዩ ጸቢቑ ዝዕምብብ እዩ እቲ ሕቶ። ብሓጎስን፣ ኣያያያ፣ ብእልልታን ባህ ክብል፣ ክብሪ ሊባኖስ፣ ገጽ ቀርሜሌዎስ፣ ሳሮንን ክወሃቦ እዩ። ንኽብሪ እግዚኣብሔር፣ ንገጽ ኣምላኽናን ከኣ ክርኢ እዩ ኢሉ። ማይ ጂሰስ። ርኢኹም? ብእልልታን ብሓጎስን እዩ ኣጸቢቑ ነገራትና ዝፈሪ። ብእልልታን ብሓጎስን እዩ ነገራትና ናብ ሰናይ ዝልወጥ። ኣሕዋት፣ ሎሚ እዛ መንገዲ ተጠቀሙላ። ሎሚ እዛ መንገዲ ተጠቀምላ። ኣብ ዘይደሓን ነገር ዲኺ ዘለኺ? ዘይጽቡቕ ኩነታት ዲ ከባቢኺ ዘሎ? ኣብ ሓዳርኪ፣ ኣብ ስራሕኪ፣ ኣብ ኣገልግሎት፣ whatever it is፣ ግዲ የብልክን። እስኺ ናብ ጽቡቕ ክትቅይርዮ ትኽእሊ ኢኺ። ብኸመይ? ነቲ ጽቡቕ እሞ ብውሽጥኺ ርእዮ። ነቲ ሰናይ ክትኮኖ ትደሊ እሞ ብውሽጥኻ ርእዮ። ሕጂ ዘለኻዮ ድኻማት፣ ውድቀታት ረስዓዮ ብራዘር። ክትስእ ኮለኻ እሞ ንህይወትካ ብውሽጢ ረኣያ። ምስ ረኣካያ እሱ ከስሕቐካ እዩ። እቲ ዝረኣካዮ ከዕልለካ እዩ። ህይወትካ ኸኣ ከምኡ ክኸውን እዩ። ብዕልልታ፣ ብሓጎስ ንዘይደሓን ናብ ደሓን ዘቐይር ሓይሊ ኣሎ። ኣብ ዕልልታን ሓጎስን ናይ ዕልልታ ህይወት ኣሎ። ኣብ ሓዘንን ድንጋጸን ድማ ናይ ሓዘንን ድንጋጸን ህይወት ኣሎ። ስለዚ ድቕጽላ መዓልታት እንታይ ክኾና ትደልዩ? ሕጂ ንዕአን ዝመስል ኣካይዳ ሓዙ። ናይ ሓጎስ መዓልቲ እየ እደሊ፣ ናይ ዕልልታ መዓልቲ እየ እደሊ እንተ ደኣ ትብሉ ኾንኩም፣ ሕጂ ምዕላል ጀምሩ፣ ሕጂ ምሕጓስ ጀምሩ፣ ሕጂ ንጎይታ ክብሪ ኣምልኾ ኣብዝሕሉ፣ ባርኽዎ፣ ወድስዎ፣ ደስ ይበልኩም ብጎይታ። ጽባሕ ከም ሓጎስኩም ክትኮነልኩም እያ። ሻሎም።